بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحابته ومن اهتدى بهداه واقتفى أثره بإحسان إلى يوم الدين. ክቡራት ሰማዕትና፣ ጥዑማት ህዝብና፣ ሰላሙ ላሂ ዓለይኩም ወረሕመቱሁ ወበረካቱሁ። እዚ ለይቲ እዚ መበል 17፣ መበል 18 ለይቲ ይርከብ፣ መዓልቲ 17። 17 ግዜ ጽህምና ኣለና። ረቢ ይቀበለና ይቀበለልኩም። ንዕለት ንለይቲ 18 ኸኣ ኖማዓንቲ እህን ምህን ክንበሃል ኢና። በዚ ታሪኽ እዚ ክቡራት ሰማዕትና፣ ዓብዪ ኩናት ተኻይዱ ብዘበን ሰይድና ሙሓመድ ሰለላሁ ዐለይሂ ወሰለም። ንዕለት 17 ልሂጅራ፣ ንዕለት መዓልቲ 17 ወርሒ ረመዳን ካልኣይ ዓመት ናይ ሂጅራ ዓብዪ ውግእ ተኻይዱ ኣብ ቦታ በድር ዝተባህለ። እዚ ኩናት እዚ ምስ መን እዮም ገጢሞም? በዓል ሰይድና ሙሓመድ ሰለላሁ ዐለይሂ ወሰለም። ንምንታይ እዮም ከ ገጢሞም? መዓስ ከ ጂሃድ ፊ ሰቢልላህ ተበጊሱ? እዚ ጂሃድ እዚ ኸ ንምንታይ እዩ ብቐንዲ ረቢ ስብሓነ ወተዓላ ኣፍቂዱ? ከምኡ እውን ኣብዚ ኲናት እዚ ክንደይ ነይሮም ቁፅሪ በዓል ኣስሓባ ወተሃደር ናይ ሰይድና ሙሓመድ ሰለላሁ ዐለይሂ ወሰለም? እቶም ጸላእቲ ኸ ገፋዕቲ ወይ ግፍዐኛታት በዓል ቁረይሽ ከ ክንደይ ነይሮም? ክንደይ ኣፍራስ ነይርዎም? ክንደይ ኣግማል ነይርዎም? እዚ ኲናት እዚ ብኸመይ ተጀሚሩ? ብኸመይ ከ ተጨሪሹ? ካብኡ ኸ ንሕና እንታይ ክንጥቀም ንኽእል? ኩሉ ሻዕ ክቡራት ሰማዕትና፣ ውግእ ክበሃል እንከሎ ብዙሕ ሽግር ኢኻ ትረክብ። ሞት፣ ደም ምፍሳስ፣ ስዉኣት፣ ኣኮሎ ጎደላት ወይ ስንኩላት ትረክብ ብሰንኪ ውግእ። ስለዚ ክቡር ጎይታ ኣብ ክቡር ቁርኣኑ ኢልና፣ كتب عليكم القتال وهو كره لكم. كتب عليكم القتال وهو كره لكم. እንዳጸላእኩሞ ከለኹም ፈርዲ ገይረዮ ክትዋግኡ ፊ ሰቢልላህ። ኣብ ግዜ ወርሒ ረመዳን ሰይድና ሙሓመድ ሰለላሁ ዐለይሂ ወሰለም ሰለስተ ውግእ ኣካይዶም። ሓንቲ ገዝወት በድር ኣልኩብራ ትበሃል፣ እታ ካልኣይቲ ድማ ፈትሑ መካ፣ ሳልሰይቲ ኸኣ ገዝወት ተቡክ። እዘን ሰለስተ እዚኣተን ኣብ ወርሒ ረመዳን ኣካይዶመን ሰይድና ሙሓመድ ሰለላሁ ዐለይሂ ወሰለም። ክቡር ሰይድና ዐለይሂ ሰላቱ ወሰላም ክወፁ እንከለዉ ንውግእ ሓንሳብ ሓንሳብ ይጾሙ ነይሮም፣ ሓንሳብ ሓንሳብ ከኣ የፍጥሩ። ኣብ መገሻታት ምጻም ቅድሚ ሕጂ ገሊጽና ነይርና። ከምቲ ቅኑዕ ዓመል ሳልሕ ሲ ኣይኮነን። ليس من البر الصيام في السفر። እሞ ኸዓ ብጣዕሚ ኣብ ግዜ ውግእ ክኸውን ከሎ ብጣዕሚ ግዴታ ይኸውን እቶም ሰራዊት እዚ መዓልትታት እዚ ከፍጥሩ፣ ዳሕራይ ኣብ ካሊእ ግዜ ድማ ክዋግኡ። ክቡራት ሰማዕትና፣ ኣነ ይኮንኩን ክገልጸልኩም ናይ ገዝወት በድር እንታይ ከም ተኻየደት። ዕላልና እንሻ ኣላህ ሎሚ ለይቲ ምስ ክቡራት ኣጋይሽና ኣሼክ መሓመድ ዓብደላ ካብዚ ስቱድዮ እዚ ኣብ ማእከል ስቱድዮ መርሓባ በክ ይብሎ። ከምኡ ድማ ሓውና ኣሼክ ፈትሑል ባሪ ከወፃኢ ናይ ስቱድዮ ከዓ መርሓባ ይብሎም። ስለዚ ብሽመይን ብሽምኩምን፣ ጽቡቕ ወግዒ ክንገብር ወመርሓባ እንዳበልኩ ክዛረቦም ከለኹ ኣብቲ ትሕዝቶና ክንኣቱ ባህ ይብለኒ። ሸይኽ መሓመድ ዓብደላ፣ ኣህለን ወሳህለን። መርሓባ፣ ኣህለን ወሳህለን። ቅድሚ ገዝወት በድር መዓዝ ከም ተኾነት፣ ገዝወት ፈትሕ፣ ተቡክ ወዘተ፣ ቁሩብ ክንዛረብ ንደሊ ብዛዕባ ናይ ጂሃድ ፊ ሰቢልላህ። መዓዝ ተጀሚሩ? ቅድሚ ጂሃድ ከ ከመይ ነይሩ እቲ ዳዕዋ ናይ ሰይድና መሓመድ ሰለላሁ ዐለይሂ ወሰለም? እዚአን ኣገዳስነት ዝኾና ሕቶታት ክቐርበን እፈቱ። ንምንታይ? ክንደይ ሰብ ብጌጋ ይርዳእ፣ እስልምና ዲን ኢርሃብ እዩ፣ ዲን ንደም ከፍስስ እዩ ተበጊሱ እምበር ሰላማዊ ሃይማኖት ኣይኮነን ዝብል ሰባት ስለ ዘለዉ፣ ሃል እዚ ሓሳባት እዚ፣ ሃል እዚ ነቀፌታ እዚ ትኽክል ድዩ ትኽክል ኣይኮነን? መልሲ ካባኹም እጽበ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ራድዮ ቴሌቪዝዮን ሰላም፣ ኣብ ኩላ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ቀዳማይ ነገር፣ ከም ዝኣመሰለ መዓልቲ፣ ከም ዝኣመሰለ ታሪኽ ብጣዕሚ ከም ንሕበነሉ ክገልጽ እፈቱ። ያ ሰላም። ከም ዝኣመሰለ መዓልቲ፣ ከም ዝኣመሰለ ጉዳይ፣ መጀመርታ እቲ ኣፍደገ ናይ ታሪኽ ናይ እስላም ተጀመረሉ ኣብዚ ታሪኽ እዚ እዩ። ስለዚ ረብል ዓለሚን ስብሓነሁ ወተዓላ ነዛ ገዝወት በድር እንታይ ሰምዩ? የውም ኣልፉርቃን ሰምይዋ። ያ ሰላም። እቶም ሙሽሪኪን መን ከማና ኣሎ ኢሎም መጺኦም፣ እቶም ኣህለል ኢስላም ድማኒ በቲ ውሑድ ቁጽሮም መጺኦም። ረብል ዓለሚን ግን እቲ ሓቂ ምስ መን ከም ምዃኑ ኣብ ሽዕኡ ኣርእይዎ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ዳዕዋ ክጅምሩ ከለዉ እውን መጀመርታ እቲ ዳዕዋ ናቶም ብሕቡእ እዩ ነይሩ። መጀመርታ ክጅምሩ ከለዉ፣ ሊኣኑ እዚ ከም ዝኣመሰለ ጉዳይ፣ ደይተለምደ፣ ደይፈልጥዎ፣ እዚ ኩሉ ልምዲ ለሚዶሞ ዝነበሩ ንዕኡ ነጺግካ፣ እዚ ኩሉ ዝኣምንዎ ዝነበሩ ንዕኡ ረጊጽካ ናብ ዋሕዳንየት ኣላህ ስብሓነሁ ወተዓላ ክተእትዎም ከቢድ ስለ ዝኾነ፣ ስለዚ ተሓቢኦም ምስቶም ዝፈልጥዎም፣ ምስቶም ዝቐርብዎም፣ ነቶም ክኣምንዎም ዝኽእሉ ንዓቶም እንዳጸውዑ ቀስ ኢሎም፣ ቀስ ኢሎም ኣዳዕወ ስርያ ዝበሃል ተቕሪበን 3 ዓመት ትኸውን ኣካይዶም። ኣካይዶም። ጽቡቕ። ብድሕሪኡ ኣብ ዳር ኣልኣርቀም ብን ኣቢ ኣልኣርቀም። እወ፣ ኣብ ዳር ኣልኣርቀም ብን ኣቢ ኣልኣርቀም ከምኡ እንዳበሉ ስብከት እንዳካየዱ፣ ያዕኒ ከፋርዩ ጀሚሮም ማለት እዩ። ብድሕሪኡ ረብል ዓለሚን ስብሓነሁ ወተዓላ ፈስዳዕ ቢማ ትእመር ወኣዕሪድ ዓን ልሙሽሪኪን ኢልዎ። እቲ ዳዕዋ ብጋህዲ ግበሮ፣ ኻላስ ይኣክል፣ እዚ ዓመታት ዘካየድካዮ ይኣኽለካ እዩ። ሕጂ ከም ብሓድሽ ኣብል ጀምር፣ ያዕኒ ኣዋጅ ግበር። ወብሓቂ ኣብ ጀበል ሰፋ ተሰቒሎም ሰይድና መሓመድ ዓለይሂ ሰላቱ ወሰላም እቲ ጻውዒት ገይሮም፣ ያ ማዕሸረ ቁረይሽ፣ ያ ዋ ሰባሓ፣ ያ በኒ ዓብድዳር፣ ያ በኒ ዓብድልዑዛ፣ ያ በኒ፣ ያ በኒ እንዳበለ ተኣኪቦም። ሕጂ ንሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ክሰምዕዎ ይፈትዉ ስለ ዝነበሩ፣ ኩሎም ዕጉግ ኢሎም ተኣኪቦም። እታ ትኸውን ድማ ሽዓ ተኩስዎም ማለት እዩ። ላሉ ምትኳስ ማለት እዩ። ሽዕኡ መጀመርታ ናይ ኣንጻርነት ጉዳይ ከርእዮ ዝኸኣለ ዝቐረበ ሰብ ካብኡ ሓወቦኦም ኣቡ ለሃብ ዓለይሂ ምን ኣላህ ማ የስተሕቅ። ተበን ለከ ኣሊሃዛ ጀማዕተና ሳኢረ ልየውም፣ እዚ ሙሉእ መዓልቲ ኣብዒልካና ዘለኻ፣ ነዚ ኢልካ ኢኻ ኣኪብካና ዘለኻ ኢሎም ከምኡ ኢሉ ተዛሪቦም ሰይድና መሓመድ ዓለይሂ ሰላቱ ወሰላም። ረብል ዓለሚን ማ ተበት የዳ ኣቢ ለሃብን ወተብ ኢሉ ነስአል ላህ ልዓፊያ ሱረት ወሰላም። ኣልመሰድ ኣውሪዱ ረብል ዓለሚን። ነስአል ላህ ሽዕኡ ልዓፊያ ወሰላም። እቲ ቃልሲ ጀሚሩ። ኣብዚ ግዜ እዚ ተዋቕዑ ኣይነበረን፣ ተቓለሱ ኣይነበረን፣ ሴፍ ኣልዕሉ ኣይነበረን፣ ከድኩም ተሓቢእኩም ሕረድዎም ኣይነበረን። ክልኩል ነይሩ። ክልኩል እዩ ነይሩ። ናም። እንታይ እዩ ነይሩ እቲ ጉዳይ እቲ? ጥራሕ ከም ዝከኣለኩም ዳዕዋ ግበሩ። እቲ ዝወርደኩም ውርደት ድማኒ ተጸመሙ። قل للذين آمنوا يغفروا للذين لا يرجون أيام الله. ናም። ليجزي قوما. ስለዚ ከምኡ ኢሎም በዓል ሰይድና ቢላል፣ በዓል ሰይድና ዓማር፣ በዓል ስትና ሱመያ፣ እዚኦም ኩሎም ይጭፍጨፉን የኸትከቱን ነይሮም፣ ለይትን መዓልትን። يا الله. ግን ኣብቲ ኢማኖም ኣብኡ ጸኒዖም ሰጥ ኢሎም ከቃለሱ ጀሚሮም። ብድሕሪኡ ረብል ዓለሚን ትንፋስ ክኾኖም ምእንታን፣ ካብቲ ሽግር ዘለዎ ቁርብተይ መተንፈሲ ክኾኖም ምእንታን ኣፍቂድሎም ረብል ዓለሚን ስብሓንሁ ወተዓላ፣ ንዓድና ክመፁ። ንሂጅራ ክወፁ። ናበይ ከይዶም? ንዓድና። መጀመርታ ሂጅራ ተገበረሉ ቢላድ ልሓበሻ፣ ዓድና፣ ሃገርና። ሃገርና። ሰዋእን ኤርትራ ኮይኑ ምስ ኢትዮጵያ ኮይኑ፣ እዚ ኩሉ ቢላድ ልሓበሻ እንዲ ዝበሃል ኣብ ሚና ተኣሽሙ ኣብ ወደብ ምሰዋዕ ኣብኡ ወሪዶም። ብኡ ገይሮም ድማ ናብ መሊክ ኣልሓበሻ ናብ ኣነጃሺ ከይዶም ኣብኡ ዑቕባ ሓቲቶም ማለት እዩ። ሊኣኑ ጽቡቕ። ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሎሞም? اذهبوا إلى الحبشة فإن فيها ملكا لا يظلم عنده أحد. جميل. ኣይዕምፀኩም እዩ ንኺዱ ኢሎም። طيب፣ ሕጂ እንታይ ማለት እዩ እዚ? እዚ ፈትራ ናይ ዳዕዋ 13 ዓመት ተካይዱ ብደይ ውግእ፣ ብደይ ቃልሲ፣ ብደይ ኩናት ምልዓል። እወ። ጽቡቕ። ካብኡ ሰይድና መሓመድ ኣፍቂድሎም ክቡር ጎይታ ንመዲና ሙነወራ ሓቀይ ክሃጅሩ። እወ፣ እዚ ኩሉ 13 ዓመት ከምዚ ኢሎም ቃልሲ ዘካይድዎ ዝነበሩ፣ እዚ ኩሉ ዕድል እዩ ነቶም ሙሽሪኪን ቁረይሽ። ዕድል እዩ ዝህቦም ዘሎ ረብል ዓለሚን። ሽዑን ሽዑን እውን ሓደ መንገዲ ክገብረሎም ይኽእል እዩ። ግን እቶም ኣሰሓባ ረዲየላሁ ዓንሁም ገና እቲ ኢማን ከም ግቡእ ኣብ ልቦም ስለ ዘይሰረጸ፣ ክሳብ ዝጸድቕ ኣብ ልቦም ገና እቲ ዕድል። ስለዚ እዚ ኩሉ ዝኸድዎ ዝነበሩ እዚ መርመራ እዩ ነይሩ። ብሓቂ ድማኒ ጸኒዖም። እተን 13 ዓመት ከይተወድኣ ከለዋ ነቶም ሰሓባ ከተንፍሱ ትኽእሉ ኢኹም፣ ናብ ሓበሻ ኺዱ ኢልዎም። እተን 13 ዓመት ምስ ወድኣ ድማኒ ረብል ዓለሚን ንሰይድና ሙሓመድ ሰለላሁ ዐለይሂ ወሰለም ፍቓድ ሂብዎም ካብ መካ ወፂኦም ናብ ወገን መዲና ክኸዱ፣ የትሪብ እያ ትበሃል ነይራ ሽዑ፣ ናብኡ ክኸዱ። እቲ ዛንታ ናይ ሂጅራ ድማኒ ፍሉጥ እዩ፣ ሕጂ ይኮነን ግዜኡ ብኡ ክንዛረብ። እወ፣ ሕጂ ኣነ እንታይ ደለ፣ እቲ ኣያ ረቢ ዝበለ፣ وإذ يمكر بك الذين كفروا ليثبتوك أو يقتلوك أو يخرجوك. ويمكرون ويمكر الله والله خير الماكرين. ኣይዋ፣ ሕጂ ኩፋር ቁረይሽ ንሰይድና መሓመድ ክእህልዎ እዮም ሓሲቦም ነይሮም። እወ፣ ኣብቲ መጨረሽታ ምስ በጽሑ፣ እወ። ሕጂ ተኸኽ ኢሎም እዮም። ኩሉ ንዕኡ ክስሕቦ ዝኽእል ጉዳይ ገይሮሞ እዮም። እወ። ክትምርዓው ደሊኻ ዝበለጸት ከነምርዐወካ። እወ። ንጉስ ዲኻ ትኸውን ደሊኻ ንጉስ ክንገብረካ። እንታይ ኢኻ ደሊኻ ንገብረካ። ሕማም ኣለካ ከነፈውሰካ። ከነፈውሰካ። እወ። ግን ሰይድና መሓመድ ዓለይሂ ሰላቱ ሰላም እዚ ናይ ተኣሽሙ ናይ ክትዕ ጉዳይ ኣይኮነን። ከምቲ ዝበሃል ሰይድና መሓመድ ዓለይሂ ሰላም እንታይ ኢሎም? ለው ጸሓይ ብየማነይ ተትገብርዋ፣ ወርሒ ብጸጋመይ፣ ካብ ዘለኹዎ ኣይምለስን እየ። እወ። ጠብዓን ክሳብ እዚ ግዜ እዚ ኣብ መንጎኦምን ኣብ መንጎ ሰይድና መሓመድ ዓለይሂ ሰላም ጠጠው ዝብል ነበረ ክልተ ሰብ እዮም ነይሮም። ጽቡቕ። ኸዲጃ ረዲየላሁ ዓንሃ እዛ ያኒ ብልጽቲ ሰበይቲ ምዕርግቲ። ረዲየላሁ ዓንሃ፣ እዚ ኩሉ ብገንዘባን ብጉልበታን ምስ ሰይድና መሓመድ ዓለይሂ ሰላቱ ሰላም ጠጠው ኢላ ትሕግዞ፣ ተተብዖ ዝነበረት፣ ኣብኡ እንከሎ ድማ ሓወቦኦም ኣቡ ጣልብ። እዞም ክልተ እዚኣቶም ኣብ ሓደ ዓመት ኩሎም ከይዶም መይቶም። ብድሕሪኡ ንሰይድና መሓመድ ዓለይሂ ሰላቱ ሰላም ጽቕጠት ክገብሩሎም ብዝያዳ ጀሚሮም። ኣብዚ ግዜ እዚ ሓደ ሸይጣን ምስ ኣቡ ጃህል ኮይኖም ኣብቲ ዳር ነድዋ ኮይኖም ከምዚ ምኽሪ፣ ሓደ ምኽሪ ክንገብር ኣለና፣ ሓደ መውፅኢ ክንገብር ኣለና ተባሂሎም። ሕጂ ሓደ ኣውፂኡ ሓሳብ፣ እዚ ዋላ ሓንቲ ሓሳብካ ፅቡቕ ኣይኮን። ከምኡ ኢሎም ነፃ ኣብዛ ሓሳብ እዚኣ ምስ በፅሐት፣ ኣዕተቅድ ኣቡ ጃህል እዩ ኣምፂዋ እዛ ሓሳብ እዚኣ ኢልዎም፣ ስምዑ ኢልዎም፣ እዚ ኩሉ ዝዘረባ እዚ ኣይጠቅምን እዩ። እዚ ሰብኣይ እዚ ክንቀትሎ ኣለና። ምእንትን ቀታሊኡ ብደሙ ካይሕተት ድማኒ ካብ ኩሉ ቀቢላ ሓደ መንእሰይ ብርቱዕ ዝኾነ ኣምፂና፣ ሸውዓተ፣ ሸሞንተ፣ 10 ዝኾኑ መንእሰያት ኣምፂና ብሓደ ሴፍ ገይሮም ይቐትልዎ። ሕጂ በኒ ሃሽም ንመን ኢሎም እዮም ደም ክሓቱ? እዋ። ካብዚ ድዩ፣ ካብዚ ድዩ፣ ካብዚ፣ ካብዚ። ሕጂ እንታይ ክኾኑ እዮም? ናቱ ፋሕ ይብል። እወ፣ ሕጂ እንታይ ክኸውን እዮም መጨረሽታ? ድያ ክቕበሉ እዮም ተባሂሉ። እዋ፣ ተባሂሉ። ጠብዓን ረብል ዓለሚን ኣብዚ ግዜ እዚ ብወሕይ ናብ ሰይድና መሓመድ ዓለይሂ ሰላቱ ወሰላም ከም ዝኣመሰለ ተገይሩ ኣሎ። ኣብዛ ለይቲ እዚኣ ከም ትወፅእ ኢልዎም። ንሰይድና ኣቡ በክር ረዲየላሁ ዓንሁ ከይዱ ተዛሪቦ፣ ተሰማሚዖም፣ ንጽባሕ ክንወጽእ ተባሂሎም፣ ኩሉ ዝግበር ተገይሩ፣ ኩሉ እቲ ተኽጢጥ ተገይሩ፣ ኣብታ ለይቲ እቲኣ ኣብኡ ተኣኪቦም ክቐትልዎ ኢሎም ንሰይድና መሓመድ ዓለይሂ ሰላም ላጸበዩ ከለዉ፣ ረብል ዓለሚን እሱ እዩ ተኣሽሙ ሓላዊ እዩ። ጽቡቕ። ከምኡ እንዳበለ ኣብ መንጎኦም ወፂኡ ኣብ ድሕደር ሓዲሩ ማለት እዩ። ሰይድና ባረከ ላሁ ፊክ ሸኽ መሓመድ ዓብደላ። ወዲሕካልና ንሰይድና መሓመድ ኣካይዶም 13 ዓመት ዳዕዋ ፃውዒት ብፍቶት ንኩፋር ቁረይሽ። ላኪን ኩፋር ቁረይሽ ነቲ ዳዕዋ ናይ ሰይድና መሓመድ ነፂጎም ሕሉፍ ሓሊፍዎም ንሰይድና መሓመድ ሰለላሁ ዐለይሂ ወሰለም ክህልዎ ደልዮም። ሸኽ ፈትሑል ባሪ፣ ኣወለን ነመስግነኩም ብምምፃእኩም። ኣህለን ወሳህለን ንብል። ትሰምዑና ትህልዉ በዓል ሙሉእ ተስፋ እየ። نعم، جزاكم الله خير. بارك الله فيكم ሸኽና ሸኽ ቡርሃን፣ ከምኡ እውን ሸኽናን ቃሪእናን ሸኽ መሓመድ ዓብደላ። كل عام وأنتم بخير. ወላ ፍርቂ ረመዳን ተበፃሕና፣ እንኳዕ ኣብፀሐኩም። حياك الله. أهلا وسهلا. حياكم الله ሸኽ ፈትሑል ባሪ። ዳዕዋና ኣኽቢርካ ብምምፃእካ ረቢ ስብሓነ ወተዓላ የኽብርካ ይብለካ። ቀፂለ ድማ እቲ ኣገባብ ናይ ጂሃድ ፊ ሰቢልላህ ንምንታይ ረበል ዓለሚን ኣፍቂድዎ? እቲ መራትብ ናይ ጂሃድ እውን ክትነግሩና፣ ጂሃድ ጠለብ፣ ጂሃድ ደፍዕ፣ أذن للذين يقاتلون بأنهم ظلموا፣ እዚታት ኩሉ ክተብርሁልና ንህዝብናን ንዓናን ንህዝብናን ፅቡቕ ነይሩ። ንምንታይ? ንኣኑ ገለ ገለ ሰባት ነቲ ዲን ኣልእስላም ብሕማቕ ኣተሓሳስባ፣ ብሕማቕ ኣረኣእያ ስለ ዝርእይዎ፣ ዛይ ናይ ጂሃድ ሲ ከምቲ ግቡኡ ረቢ ስብሓነ ወተዓላ ዝፍቀዶ ስለ ዘይተረድእዋ ክነርድእ ንፍትን። ዳሕራይ ኣብ ተፋሲል ናይ ገዝወት በድር ክንኣትው ኢና። በኣር እታ ሕቶ፣ ንምንታይ ረቢ ስብሓነ ወተዓላ ጂሃድ ኣፍቂዱ? بسم الله، الحمد لله، الصلاة والسلام على رسول الله وعلى آله وصحبه ومن والاه. ሕጂ ሸኽና ሸኽ መሓመድ ዓብደላ፣ ሸኽናን ቃሪእናን ዝኾኑ ሸኽ መሓመድ ዓብደላ ብሰፊሑ ተዛሪቦሞ እዮም። ክልተ ዓንኳር ነገራት እዮም ተዛሪቦም። ሓደ እቲ ቀዳማይ፣ ኣስላማይ ብዲኑ፣ ብእስልምናኡ፣ ብእምነቱ ክኹራዕ ኣለዎ። እስልምና ዲኑ ዝበሎ ዝተኸኣሎ ኩሉ ክገብር ኣለዎ። ሰብ ኢሎምኒ ክብሉኒ ይኽእሉ እዮም፣ ከሰንብዱኒ ክኾኑ ይኸውን፣ ወይ ድማ ብኻልእ ብኻልእ ነገር ጸቕጢ ክገብሩለይ ይኽእሉ እዮም። ግና እቲ እስልምና ዝበሎ ምኽታልን ምግባርን ሓደ እዩ። ካልኣይ፣ እቲ ሸኽና ከም ዝበሎ እቲ ናይቲ ዳዕዋ 13 ዓመታት ክንርኢ እንከለና፣ እስልምና ነብቲ ጅሃድ፣ ጅሃድ እንታይ ማለት እዩ? ምቅላስ ማለት እዩ። ጅሃድ ትቃለስ ማለት እዩ። እንታይ ኢኻ ትቃለስ? ንኣብነት ኣብቲ እስልምናና፣ ኣብቲ ፈለማ ወለዶ ልኡኽ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም ምስኦም ዝነብሩ ብጾትን ክንርኢ እንከለና እንታይ እዮም ገይሮም? ድሕሪ 13 ዓመታት ናይ ምክልኻል ኲናት ኣትዮም እምበር እሶም ኣይጀመሩን። እሶም ተሰጒጎም ኣይሰጎጉን። እሶም ተዘሪፎም ኣይዘረፉን። እሶም ተዋሪዶም ኣየዋርዱን። ስለዚ እቲ ዝገበሮ እንታይ እዮም? እቲ ተፈቐደሎም እንታይ እዩ? ሸኽና እውን ዓንቶ ተዛሪቦሞ እዮም። እንታይ እዮም ገይሮም? ተኸላኺሎም። ንነብስኻ ክትከላኸል ግዴታ እዩ። እዚ ድማ ኣብ እስልምና ጥራይ ከይኮነ ኣብ ኩሉ ሃይማኖት ሓሊፉ ሓንጎል ዘለዎ፣ ደሚር ዘለዎ ዝገብሮ ነገር እዩ። ስለዚ እቲ እስልምና ዝተገበረ እንታይ እዩ? እቲ ካብ ዓዱ ተሰጎገ ንዓዱ ክምለስ ኣለዎ። እዚኦም ሰባት እዚኦም ሙሃጅሪን ስደተኛታት ካበይ እዮም ተሰዲዶም? ካብ መካ ንመዲና ሕልፍ ኢሎም ከም ሸኽና ዝዘበርዎ ንዓዲ ሓበሻ ብባፅዕ ብኣዶሊስ ወደብ ገይሮም ብባፅዕ ኣቢሎም ክሳዕ መንግስቲ ኣክሱም በፂሖም። እዚኦም ስለ ተሰደዱ እዮም። ገንዘቦም ተዘሪፉ፣ ካብ ስድርኦም ጓል ረሱል ሰለላሁ ዐለይሂ ወሰለም እኮ ንክትፍታሕ ተገይራ። ንምንታይ? ኣቦኣ ረሱል ሰለላሁ ዐለይሂ ወሰለም ስለ ዝኾኑ። እዚ ኩሉ እንታይ ዘርእየና? እቲ ጂሃድ ዝበሃል ቀዳማይታ ጂሃድ ትበሃል ቃል ከም መፍረ ከም ሕንጉጉ ገይሮም እዮም ዘለዉ። ኩሉ ንክስንብድ እምበር ኩሉ ዓድታት ዓዱ ክትውረር ይከራኸር እዩ። ሕጂ ንኣብነት ሎሚ ሎሚ ንሪኦ ዘለና ኡክራንያን ራሻን ይዋጋእ ኣለዋ። ንምንታይ ኡክራንያ ትዋጋእ ኣላ? ዓዳ ክትከላኸል ደልያ። እዚ ኩሉ ዓድታት ዝገብርኦ፣ ኩሉ ማሕበረሰብ ዝገብሮ ነገር እዩ። ስለዚ ሸኽና ከም ዝበልዎ ብሓፂሩ እቲ ምክልኻል፣ እቲ ጅሃድ ዝበሃል ንክትከላኸል፣ ንነፍስኻ ክትከላኸል፣ ንእምነትካ ክትከላኸል፣ ንብሄረሰብካ ክትከላኸል፣ ንቀቢላኻ ንክትከላኸል፣ ንዓድኻ ንክትከላኸል ዝግበር ነገር እዩ። ስለዚ እቲ እስልምና እውን ካልእ የለን። እንታይ ደኣ ድሕሪ 13 ዓመታት፣ ድሕሪ 13 ዓመታት እዚ እውን ከ ኣይተረፈን። غزوة أحد እኮ ተጀመረሉ ምኽንያት እንታይ እዩ? ንምንታይ እዩ? غزوة أحد እኮ እቲኦም ናይ መካ ኣብ መካ እውን ኣይዓረፉን። ከይድና ኣብ ዘለዎም ቦታ ከይድና ከቢብናዮም ኣብኣ ድኹዒ ክንገብሮም ኢሎም እዮም። ካብ መካ ባዕሎም ተሲኦም እቲኦም ናይ ጣኦት ኣምለኽቲ ናይ መካ ንመዲና ዝመፁ። ስለዚ እዚ ኩሉ ዘርእየካ እስልምና፣ ረሱል ሰለላሁ ዐለይሂ ወሰለም እስልምናና ከይድካ ንክተጥቅዕ፣ ከይድካ ንክትዕምፅ፣ ከይድካ ንክትዘርፍ ብፍፁም ኣይፈቅድን እዩ። እንታይ ደኣ ንክትከላኸል እቲ ዘድልዮ ስትራቴጂ ተጠቂምካ ንክትከላኸል እዩ። ስለዚ እስልምናና ብሓፂሩ ክትከላኸል ትገብሮ ደኣ እምበር ንክተጥቅዕ እውን ንካልእ ሰብ ክትዕምፅ ዝገብሮ ዝሓንፀፆ ኣካይዳ ኣይኮነን። ዝበለፀ ድማ ከዓ እንሻኣላ ሸኽና ሸኽ መሓመድ ዓብደላ ውስኽሉ። ጀዛኩሙላህ ኸይር። ላ ንስኻ ትውስኸልና ኢኻ እንሻኣላ። ከምዚኣ ኢልካ ኣብሪካልና ኣለኻ። እዚ ዝበልካዮ ጂሃድ ኣደፍዕ ይበሃል። ጂሃድ ኣጠለብ ድማ ረቢ ስብሓነ ወተዓላ መጀመርያ ኢልና፣ أذن للذين يقاتلون بأنهم ظلموا وإن الله على نصرهم لقدير። ፅቡቕ፣ እዚኣ ኣብሪካልና። እቲኣ ኸ ረቢ ዝብል፣ قاتلوا الذين لا يؤمنون بالله ولا باليوم الآخر ولا يحرمون ما حرم الله ورسوله ولا يدينون دين الحق من الذين أوتوا الكتاب من قبل حتى يعطوا الجزية عن يد وهم صاغرون። እዚኣ ጂሃድ ጠለብ ይብልዋ ዑለማእ ወመሻይኽ። ምእንትን እቲ ሓሳባት ናይ ጂሃድ ኩሉ ድምዲምካ ክተረድኣና ሼኽ ፈትሑል ባሪ ረቢ ፍትሓልካ፣ ነዚኣ ድማ ቀጽላ ኢኻ። ተፈደል። ጀዛከላህ ኸይር ሸኽና ሸኽ መሓመድ ዓብደላ ዝበለጸ የብራህርህዋ። ጀዛከላህ ኸይር። ሕራይ እዚኣ መርሓባ። ባረከላህ። መርሓባ፣ ኣላህ የፍታሕ ዓለይኩም። طبعا الجهاد ከም ሽም ናብ ኣርባዕተ እዩ ዝምቀል። ሕጂ ንሕና ዝግድሸና طبعا جهاد النفس ኣለዎ፣ جهاد الشيطان ኣለዎ፣ جهاد المنافقين وجهاد الكفار ኣሎ። ያ ሰላም። ሕጂ ንሕና ዝግድሸና እዚ ኩሉ ሕጂ ክነዕልለሉ ጸናሕና፣ እቲ ጂሃድ፣ እቲ ሰብሪ ምግባር፣ ዳሕራይ ከም መተንፈሲ ኢልካ ምውጻእ፣ ዳሕራይ أذن للذين يقاتلون بأنهم ظلموا وإن الله على نصرهم لقدير። ዳሕራይ ኣብዛ ኣያ ዝጠቐስካያ ድማኒ ጂሃድ ጠለብ፣ ቀደም ደድሕሪኦም ከይዶም ይቃለስዎም ነይሮም እቶም ሙሽሪኪን ነቶም ኣህል ልእስላም። ግን ኣብዚ ግዜ እዚ እቲ ተኣሽሙ እቲ እስትሕቃር ምስ በዝሐ፣ እቲ ቃልሲ ምስ ገደደ፣ ካብ ዓቕን ዝሓለፈ እቲ ደይምስማዕ ነቲ ኒዳእ ልኢማን ምስ ኮነ፣ ረቢ ልዓለሚን ንሰይድና ሙሓመድ ዓለይሂ ሰላቱ ወሰላም ካብዚ ሃገር እዚ ወፂኻ ተኣሽሙ ያኒ ሃገር ንዓኻ ዝኸውን ንዓኻ ዝቕበለካ ጌርካ ሽዕኡ ከም ብሓድሽ መንገዲ ጌርካ ድማ ዳዕዋ ግበር እዩ ደሎ እቲ ዘረባ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ኣብቲ መጨረሽታ ዕድሚኦም ኣብ መካ ዝነበረ እቶም ኣልኣንሳር መፂኦም ኣብቲ በይዓት العقبة الأولى وبيعة العقبة الثانية እንታይ ከም ዝገብሩ፣ ንምንታይ እዮም ክባይዑ ንሰይድና መሓመድ ዓለይሂ ሰላም ኩሉ ስምምዕ ተገይሩ፣ ብድሕሪኡ ሂጅራ መፂኡ። ሂጅራ ምስ ኮነ ድማኒ እቶም ኣልኣንሳር እንታይ ዝኣመሰለ ኣቀባብላ እዮም ተቐቢሎሞ። እቲ ስምምዕ ዝነበረ ኣብ መዲና ኮይኖም ንሰይድና መሓመድ ዓለይሂ ሰላም ክሕልውዎ፣ ልክዕ ከም ኣንስቶምን ደቆምን ዝሕልዎን ዝነበሩ ልክዕ ከምኡ ገይሮም ክሕልውዎ። ሰይድና መሓመድ ዓለይሂ ሰላቱ ወሰላም ፍቓድ ምስ ወሰዱ ካብ ረቢ ልዓለሚን ንውግእ ክገብሩ፣ ሽዑ ንመጀመርታ እቲ ተገበረ ናይ ገዝወት በድር ኣልኩብራ፣ ሽዑ ጂሃድ ኣጠለብ። ጠብዓን ቅድሚኡ ተኣሽሙ ነይሩ፣ ቃፊላ ትመፅእ ወይ 10 20 መፁ ናይ ሙሽሪኪን ከይዶም የርክብዎም፣ ሓንሳእ ኣየርክብዎምን። ያኒ ቁሩብ ንኣሽቱ ንኣሽቱ እየን ነይረን። ብድሕሪኡ ናበይ ሰጊሩ እቲ ጉዳይ? ናብ ከቢድ ቃልሲ ጀሚሩ። ስለዚ እቶም ዝወፁ ምስ ሰይድና መሓመድ ዓለይሂ ሰላቱ ወሰላም ዝበዝሑ ሙሃጅሪን እዮም ነይሮም። እቶም ኣንሳር ውሑዳት እዮም ነይሮም። ከምኡ ኢሎም ወፂኦም፣ እቲ ወፃፅኦም ድማ ክግለፅ ደኣለይ እምበረይ፣ ሽዑኡ ንመጀመርታ እቲ ጂሃድ ኣጠለብ ጀሚሩ ማለት እዩ። እቶም ሙሽሪኪን መፂኦም ኣብኡ ድማ ንሳቶም ተጋጢሞም ማለት እዩ። ኣነ እንታይ ክበፅሕ ደልየ፣ እቶም ፀላእቲ ናይ እስልምና ሲ ንምንታይ እዮም መንገዲ ናይ እስልምና ዝኽልክሉ? ንምንታይ የሱዱና ዓን ሰቢልላህ? ወንምንታይ እቲ እስልምና ሲ ከምቲ ግቡኡ ንኩሉ ህዝቢ፣ ናይ ኩሉ ህዝቢ ካብ ኮነ ሲ ንምንታይ ናብ ኩሉ ህዝቢ ክበፅሕ ደይገድፍዎ? ንምንታይ በዓል ኩፋር ቁረይሽ፣ በዓል የሁድ፣ በዓል ነሳራ ብዘበን ሰይድና መሓመድ ንሰይድ መሓመድ ከጥፍኡ ስሑ ክብሉ? እሞ ታሪክ ናይ እስላም ይኹን ታሪክ ናይ ክርስትያን ይኹን ታሪክ ናይ ኩሎም ዓቕለኛታት ክዝክርዎ ከለዉ ንሰይድና መሓመድ ዓለይሂ ሰላቱ ወሰላም ፈታዊ ሰብ እምበር ፀላኢ ሰብ ኣይኮኑን ነይሮም ዓለይሂ ሰላቱ ወሰላም። ስለዚ ሕጂ ኣነ ክብል ደሊ እንታይ እዩ፣ ካብ ጉይ መዓል ክሳድ ምሓዝ እቲ ጂሃድ ሲ ረቢ ስብሓን ወተዓላ ከፍቅዶ ከሎ መዓልቲ ነዚ ዲን ልእስላም ንክሕለው ኣብ ገገዛ ድማ ንክበፅሕ። እዚኣ እታ ዓላማ፣ እዚኣ ኢና ክነብፅሕ ደሊና ዘለና። መጀመርታ ጉዳይ እዞም ሙሽሪኪን እዚኣቶም ቀዳማይ ነገር እቲ ነገር ኣሰንቢድዎም እዩ። ካብዚ ኩሉ ልምዲ ዝነበርዎ ካብኡ ክቕንጠጡ ኣይመስሎም እዩ ነይሩ። أجعل الآلهة إلها واحدا إن هذا لشيء عجاب። ብድሕሪኡ ግን ናበይ ክቕየር ጀሚሩ? እቲ መሪሕነት ሒዞሞ ዝነበሩ ኣብ መካ፣ በል ኣብ መካ እውን ኣይኮነን፣ ዳርጋ في الجزيرة العربية ናይ ዓረብሲ ዳርጋ ኣብ መሪሕነት ዝነበረ ስን ኣብ ቁረይሽ እዩ ነይሩ። ሕጂ እንታይ እዩ ሓሳባቶም ዘሎ? እዚ መንገዲ እዚ እንድሕር ሒዙ ኮይኑ እቲ መሪሕነት ናብኡ ክቕየር እዩ። لأنه ዝበዝሕ ሰብ ናብኡ እዩ ዘብል ዘሎ፣ ዝግምጠል ዘሎ። ያኒ መዓልቲ ብመዓልቲ ስኒ፣ ያኒ ኣክንዲ ንድሕሪት ካይምለስ ንቕድሚት ይስጉም። ያኒ መዓልቲ መዓልቲ ሓድሽ ነገር ይርከብ። ዑመር ብን ኸጣብ ኣስሊሙ፣ ሓምዛ ብን ዓብዱልሙጠሊብ ኣስሊሙ፣ ፉላን ኣስሊሙ፣ ፉላን ኣስሊሙ። ሕጂ እቲ መሪሕነት ካብኣቶም ይኸይድ። ስለዚ በዓል ኣቡ ጃህል እንታይ እዮም ነይሮም? ካብኣቶም፣ ካባና ከምዚ ኣሎ፣ ካብኣቶም ከምዚ ኣሎ። ሕጂ ነቢ ካብኣቶም ኣላ፣ ንሕና ካምታ ከነምፅእ ኢና። ከምኡ ዝኣመሰለ ሕማም ሒዝዎም። ስለዚ ንሰይድና መሓመድ ዓለይሂ ሰላቱ ሰላም ይቃለስዎ ነይሮም። ክቡራት ሰማዕትና፣ ኣብቲ ትሕዝቶናና ቀንዲ ናይ ገዝወት በድር ክንኣትው ኢና። ድሕሪ እዛ መሰጋገሪ ኣርሒቕኩም ኣይትኺዱ፣ ምሳና ኩኑ። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ደሓን እተው ክቡራት ሰማዕትና፣ ተመሊስናኩም ኣለና። እዚ መዓልቲ እዚ ዒድ ክንገብሮ ጃእዝ ተትኸውን ምገበርናዮ። ብጣዕሚ ዓብዪ ዓወት እዩ ነይሩ። ዕለት 17 ወርሒ ረመዳን መበል ካልኣይ ሂጅራ ዓብዪ ኩናት ተኻይዱ። ረቢ ይብል ኣብ ክቡር ቁርኣኑ፣ كما أخرجك ربك من بيتك بالحق وإن فريقا من المؤمنين لكارهون يجادلونك في الحق بعدما تبين كأنما يساقون إلى الموت وهم ينظرون. وإذ يعدكم الله إحدى الطائفتين أنها لكم وتودون أن غير ذات الشوكة تكون لكم ويريد الله أن يحق الحق بكلماته ويقطع دابر الكافرين ليحق الحق ويبطل الباطل ولو كره المجرمون. ከምዚ እናበለ ክቡር ጎይታ ሱረት ኣልኣንፋል ጀሚርልና። ሼክ መሓመድ ዓብደላ፣ غዝወት በድር ንምንታይ غዝወት በድር ተባሂላ? ክንደይ ሰብ ነይሮም በዓል ሰይድና መሓመድ? ንምንታይ ኸ ተበጊሶም ተጓዒዞም? ኣሕፅር ኣቢልኩም ክሳዕ ኣብቲ መጅሊስ ሹራ ዝበሃል ክሳዕ ኣብዚ ቦታ በፂሕኩም ኣብርሁልና። ባረከላሁ ፊኩም። غዝወት በድር ኣልኩብራ፣ غዝወት በድር ሰይድና ሙሓመድ ሰለላሁ ዓለይሂ ወሰለም ዓለይሂ ሰላቱ ወሰላም። እቲ ቀዳማይ ምኽንያት መውፅኦም ካብ መዲና ኣቡ ሱፍያን ረዲየላሁ ዓንሁ ሽዑ ሙሽሪክ እዩ ነይሩ። ካብ ቢላድ ሻም ቃፊላ እንድሕር ሓቂ፣ ያኒ እታ መዓና እንድሕር ኮይና ኮለኛ ድዩ ዝበሃል? ከምኡ እኳ ኢለ ነይሩ ዓንተ ወይ ኣዳምሶን ኮለኛ ይመስለኒ። ያኒ፣ ነጋዶ፣ ነጋዶ፣ ናይ ንግደት። ንግዲ፣ እዎ። ላ፣ እቲ ቃፊላ እኮ እዩ እቲ ዘረባ ዘሎ ርኢኻ ኣለኻ። ንዕኡ ተሰኪሙ እንዳመፀ ከሎ ድሃይ መፂዎ፣ ያኒ ዘብፅሓሉ ሰብ ረኺቡ። ሙሓመድ ሰለላሁ ዓለይሂ ወሰለም ከማርኸካ እስኻን እቲ ሒዝካዮ ዘለኻ ይመፅእ ኣሎ ኢሎሞ። ሕጂ እንታይ ሰዲዱ? መልእኽቲ ናብ ሙሽሪኪን ቁረይሽ ናብ መካ ልኢኹ። እዋ። ሙሽሪኪን ቁረይሽ ነዚ ዘረባ እዚ ምስ ሰምዑ ኣቡ ጀህል ዓለይሂ ሚነላህ ማ የስተሕቅ እሱ እምበኣረ የላ ንውፃእ ኢሉ ኩሎም ተኣኻኺቦም ክንዲ ምንታይ ይኸውን ጄሽ ይወፁ ኣለዉ። ሕጂ ገና እንዳወፁ ከለዉ ኣቡ ሱፍያን ከመልጥ ክኢሉ። ካብቲ ታእሽሙ ኣመሊጡ ካልእ መንገዲ ገይሩ ኻላስ ኣመሊጡ። ያ ሰላም። ልኢኹሎም ኻላስ ኣየድልን ይውግእ። ድሒና ኢና። እወ። ውግእ ኣየድልየኩም፣ ገለ የድልየኩም፣ ብሰላመትኩም ተመለሱ ኢልዎም። ተመለሱ ኢልዎም፣ እወ። ላ፣ ላ ኢሉ፣ ንሕና ኢሉ፣ ከምዚ ኢልና ወፂና፣ ዓረብ ኩላ ከም ትሰምዕ ክንገብር ኢና። እቲ ዝብላዕ ዝሕረድ ክንሓርድ ኢና። እወ። እተን ደረፍቲ ድማ ክደርፋልና እየን። እወ። እዚ ኩሉ ንሕና መን ከም ኣሸረን ወበጠረን ወሪኣ ኣናስ። ኣብኡ ድማ መስተ ክሰትዩ እዮም ኢሉ፣ ኣይዋ። ከበሮታት ክወቅዕ ኢሉ፣ ክዘልል ኩሉ ኢሉ። ነዚ ሙንከር። እዚ ስራሕ ናይ ኩሉ፣ ሙንከሪን። ኩሉ ሙንከር ፊ ኣህለ ሙንከር። ሙንከር ከምዚኦም ዝሰርሑ ኩሉ እወ። ሻዕ ከበሮ ምውቃዕ፣ ምዝላል፣ ደርፊ ምባል፣ ምንዝርና ምግባር፣ ስብሓንላህ። ካልእ ሓንቲ የብሎም። ንዑ ክንገብር ኢና ኢሉ ወፂኡ፣ ረብል ዓለሚን ሰሊጡሉ ስለ ዝኾነ ድማኒ ኣብታ ረብል ዓለሚን ዝወሰና ቦታ ናብኣ ኣጥበልቢሉ ይመጽእ ኣሎ። እንታይ ይብል ክቡር ጎይታ? ወላ ተኩኑ ከለዚነ ኸረጁ ምን ድያሪህም በጠረን ወሪኣ ኣናስ። ከምኡ ኢሎም መጺኦም በዓል ሰይድና መሓመድ ዓለይሂ ሰላቱ ሰላም ድማ ኣብዛ ማዕረከት በድር ንብላ ኣለና፣ ወገዝወት በድር ኣልኩብራ ንብላ ኣለና። እዚኣ ኣብ መንጢቀት በድር፣ ሕጂ በድር ተባህለት ቦታ ኣላ። ያኒ ከምዚ ከተማ ክትከውን ትኽእል እያ። በድር ትበሃል ኣብኣ እያ። ኣብታ ዒላ በድር ተባህለት ኣብኣ ኣያታታ ጉዳይ ነይራ ማለት እዩ። ስለዚ غزوة بدر ተባሂላ ማለት እዩ። غزوة بدر الكبرى ንምንታይ እዮም ከምኡ ዝለሉ? لأنه غزوة بدر الصغرى ነይራ ቅድሚኣ። ቅድሚኣ፣ نعم። ስለዚ እዚኣ غزوة بدر الكبرى ተባሂላ። ሰይድና መሐመድ عليه الصلاة والسلام ኣብዚ ቦታ እዚ ምስ ወረዱ عليه الصلاة والسلام። ክንደይ ዒላታት እዩ ነይሩ? ሕጂ ሓደ ካብቶም ሰሓባ ኣልሑባብ እብን ልሙንዚር ተባሃለ رضي الله عنه ንሰይድና መሐመድ طبعا ምስ ወረዱ ማለት እዮም ምስ ኣዕረፉ ንሰይድና መሐመድ عليه الصلاة والسلام እንታይ ኢሎሞ? يا رسول الله، أهو منزل أنزلك الله إياه أم هي الحرب والمكيدة؟ رب العالمين ድዩ ብዚኣ ውረድ ኢልካ ብዋሕይ? سمعنا وأطعنا። እንድሕር ደይኮነ ኸ ናይ ቴክኒክ፣ ተመክሮ፣ ናይ ቴክኒክ ተመክሮ። ናይ ውግእ ድዩ? لا لا ኢልዎ። هي الحرب والمكيدة። እምበኣረ يا رسول الله ሕጂ እንታይ ንግበር ኢልዎ? ኩሉ እዚ ዒላታት ብድሕሬና ንግበሮ፣ ሓንቲ ዒላ ኣብ ቅድሜና ምሳና ጌርና ንሕና ንሰቲ፣ እሳቶም ኣይሰትዩን። ኣይሰትዩን። እሳቶም ብጽምኣት ክሞቱ ከለዉ ንሕና ኣልሓምዱሊላህ ንሰቲ። ተቐቢሎሞ ሰይድና መሐመድ عليه الصلاة والسلام። ሓሳባት እዚ። እዚ ሓሳባት እዚ ተቐቢሎሞ። ቅድሚኡ ኸ استشارة ገይሮም ዶ ሰይድና መሐመድ? النبي صلى الله عليه وسلم أشيروا علي يا قوم። ሓበሬታ ሓቲትዎም። ንምንታይ እዮም ኣቲቶም? طبعا እቲ ዘረባ يعني ቀንዲ ናብቶም ኣልኣንሳር ዝነበሩ ናብኣቶም እዩ። ንምንታይ ኢልካ ንሰይድና መሐመድ عليه السلام በይዓ ክገብሩሎም ከለዉ ኣብ መዲና ኮይኖም ክሕልውዎም እዩ ነይሩ እቲ ዘረባ። ሕጂ እዚ ዘረባ እዚ ኣበይ እዩ ደሎ? ወፃእ ካብ ወፃእ እዩ ደሎ ካብ መዲና። ሕጂ እሱ እንታይ ደልዮ? ሞራል ዝህብ ዘረባ ካብ በዓል ሳዕድ ብን ዑባዳ፣ ካብ በዓል ሳዕድ ብን ሙዓዝ፣ ካብኣቶም እዩ ደልዩ ደሎ ሕጂ። እዚኣ ሓንቲ። ካልኣይቲ ድማ እቲ መበገሲኦም ኣሳሰን ነታ እዋ። ነታ ንውግእ ኣይኮነን። እዋ። ጥራሕ ነታ ተኣሽሙ ነታ ቃፊላ ቃፊላ ከማርኽዋ፣ ንዓ ከማርኽዋ ንቃፊላ ነበረ። ከማርኹ ድማ እዋ። ወላ ሓንቲ ቃልሲ ብዙሕ ኣይድልየን እዩ። وتودون أن غير ذات الشوكة፣ يعني ብደይ ውግእ፣ ብደይ ቃልሲ እሳ ትምኒትኩም ነይራ። ግን ረቢ ልዓለሚን ዝደለዮ እዩ ዝኸውን። ليهلك من هلك عن بينة ويحيى من حي عن بينة። ሱብሓነላህ። ከምኡ ኢሉ እቲ ነገር ኣቢሉ በዓል ሳዕድ እብን ዑባዳ رضي الله عنه ኢሉ፣ يا رسول الله፣ ምሽ ነዚ ከምዚ ውግእ እዚ ኣብ ባሕሪ እንድሕር ንዕኡ ተው ምሳና ቴልካና፣ ዋላ ሓንቲ ድሕር ኣይንብል ኢና። ከምዚ ቀውሚ ሙሳ ንሙሳ اذهب أنت وربك وقاتلا ዝበሉ፣ ንሕና ከምኡ ይንብለካ ኢና። بل نقول لك اذهب أنت وربك فقاتلا إنا معكما مقاتلون። يا سلام። ከምኡ ኢና ንብለካ يا سلام። ኢሎም ሞራል ናይ ሰይድና መሓመድ عليه السلام እንታይ ሽዑ ኮይኑ ላዕሊ ተሰቒሉ። يا سلام። ሕጂ እቲ ኣብቲ ቦታ ናይቲ ማዕረካቲ ተቐራሪቦም ሰይድና መሓመድ عليه الصلاة والسلام እንታይ ዝኣመሰለ خطة تخطيط ገይሮም ነዚኦም መቓቒሎሞም፣ እዚኦም ኣብ ዝኾኑ ባዕሎም ዝኸፍሉ ኣብ ዝኾኑ መሪሖሞ ነቲ ውግእ። طبعا። يا سلام። ሰይድና መሓመድ عليه الصلاة والسلام ኣብ ድበዝሕ ናይ ዳዕዋ ወላ ተተዛረብና እዋ። قائد معركة እዩ። يا سلام። ሰይድና መሓመድ عليه الصلاة والسلام። ዕጥቆም ተኸዲኖም፣ أيوة። ብረቶም ተሰኪሞም፣ نعم። عليه الصلاة والسلام። ውግእ ንወልዱ ነይሮም። ما شاء الله። ኣብ ኣፍታ ቦታ እቲኣ ድማኒ ከምዚ ኮፍ መበሊ ዓሪሽ ተባሃለ እዋ። ብርኽ ዝበለ ከምኡ ገይሮም ሰሪሖምሎም። نعم። ኣብዛ ቦታ እዚኣ ሕጂ طبعا ኣብ ስዑድያ እዩ። መስጅድ ኣልዓሪሽ ተባሃለ ተገይሩ ኣሎ ማለት እዩ። ጽቡቕ። ሸክ መሓመድ ዓብደላ፣ شكرا لك። ሸክ ፈትሑል ባሪ፣ ካብ ሕጂ ድማ ቀጺልና ሰይድና መሓመድ عليه الصلاة والسلام ኣብ ቦትኦም ምስ መጹ ነቲ ኩሉ ዒላታት ምስ ሸፈንዎ ሓንቲ ዒላ ጥራይ ምስ ገደበሉ ከመይ ጀሚሩ እቲ ውግእ ድማ ከተብርሁልና ንሓተኩም። جزاكم الله خير። ካብ ኩሉ ላዕሊ እዚ ናይ በድሪ ኩናት ምስዚ ዘለናሉ ወርሒ፣ ወርሒ ረመዳን ዝተኣሳሰረ ዝተተዋሃደ ወርሒ እዩ። ወርሒ ረመዳን ብዙሕ ኩናታት ዝተገጠመሉ ወይ ዝተገበረሉ ወርሒ እዩ። እዋ። ሓደ ካብአን እታ ዝዓበየ ሸኽና ሸኽ መሓመድ ዓብደላ ዝበልዋ غزوة بدر الكبرى እያ። ንምንታይ እቲ ሰብ እስላማይ እንድሕር ደኣ ነብሱ ክስዕር ክኢሉ እቲ ካልእ ናብ ካልኣይ ስጉምቲ ክኸይድ ይኽእል እዩ። ولقد نصركم الله ببدر፣ ኣብ ኩናት በድሪ፣ ኣብ ቦታ በድሪ ጎይታ ረቢ ክስዕሩ ገይርኩም፣ ተዓወትቲ ገይርኩም። يا سلام። እንታይ ኢኹም ነይርኩም ንስኹም? وأنتم أذلة፣ ንስኻትኩም ትሑታት ነይርኩም። እዚ ዘርእየና ወርሒ ረመዳንን በድርን ሕልፍ ኢሉ ዝተፈላለዩ ኩነታት ኣብ ወርሒ ረመዳን ተገይሩ። እንታይ ደኣ ግን እቲ እስልምናና ኣብ ታሪክ እስልምናና ረመዳን ምስ ናይ ኩናትን ምስ ናይ ካልኦት ነገራትን ዘተተሓሓዘ እዩ። ሓደ ንኣብነት ልኡኽ ጎይታ ረቢ ተልእኾኦም ተለኣኸሎም፣ ቁርኣን ዝወረደሉ፣ شهر رمضان الذي أنزل فيه القرآن። እዚኣ ዝበልናያ ሕጂ ሸኽና ሸኽ መሓመድ ዓብደላ ዝበልዋ ኩናት በድሪ ዝተገበረላ፣ ሳልሳይ መካ ዝተኸፈተትላ፣ ጣዖታት፣ እቲ ጣዖታት ኣብ መካ ዝነበረ ኩሉ ዝተሓምሸሸሉ ኣብ ወርሒ ረመዳን እዩ። እቲኣ ሓንቲ ውግእ ድማ ካብ ናይ በድሪ ዘይትውሕድ غزوة الخندق ወይ ድማ ዕርዲ ጉድጓድ ዝተኳዓተሉ ወርሒ ኣብ ወርሒ ረመዳን ነበረ። ዓዲ ስፓኝ፣ ኣንደሎስ፣ ካልኦታታትን ኩናታት ኩሉ ዝተገጠመ ኣብ ወርሒ ረመዳን ነበረ። እቲ ካብ ኩሉ ላዕሊ እቲ ታሪክ ናይ ዛንታ ናይ ኩናት ጥራይ ከይኮነ ኣብ ረመዳን ዝተፈላለዩ ኩነታት ተገይሩ ግና ኣልሓምዱሊላህ ኢስላም ወይ ድማ ክስዕሩ ክዕወቱ ክኢሎም። ረሱል ሰለላሁ ዐለይሂ ወሰለም እቲ ገዘዋት ንዛረባ በድር ወላ 17 ዝኾና ገዘዋት ልኡኽ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም ባዕሎም ዝተሳተፉላ ገዝዋ ረሱል ሰለላሁ ዐለይሂ ወሰለም ዘለዋ ማለት እያ። ኣብ ኩናት ረሱል ባዕሎም ብመራሕነት ዘለዋ። ካልኣይ ድማ ስርያ እሶም ዝለኣኽዎም፣ እሶም ልኡኽ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም ዘየሎ እንታይ ደኣ ዝለኣኽዋ ክኸውን ከሎ፣ ሳልሳይ ድማ ከዓ ማዕረካ ይበሃል። ማዕረካ ድማ ዝኾነ ዲናዊ ዘይብሉ፣ ዲናዊ ዘይኮነ ነገር፣ ውግእ ማለት እዩ። እዚ ወርሒ እዚ ወርሒ ዓወታት እዩ። በድሪ ጥራይ ኣይኮነን። ንምንታይ ሓደ ሓደ ዓዋሚል ወይ ድማ ደራኺታት ነገራት ኣለዎ። ካብ ኩሉ ላዕሊ ቀዳማይ ጽንዓት፣ ካልኣይ ውዳሰ ጎይታ ረቢ፣ ሳልሳይ ትእዛዝ ጎይታ ረቢን ልኡኽ ጎይታ ረቢን ነቢ መሓመድ ሰለላሁ ዐለይሂ ወሰለም ምስዓብ፣ ሳልሳይ ሓደ ምዃን፣ ደይ ምፍልላይ፣ ولا تنازعوا فتفشلوا وتذهب ريحكم። እቲ ራብዓይን እቲ ኣገዳስን ድማ ትዕግስቲ። اعلم أن النصر مع الصبر። መዓስ ኢኻ ትዕወት? ትዕግስቲ ክትገብር ከለኻ። ቅድሚ ዕረፍቲ ተዛሪብና ኢና። ቅድሚ ዕረፍቲ ተዛሪብና 13 ዓመታት ልኡኽ ጎይታ ረቢን ብጾቶምን 13 ዓመታት ተዓጊሶም። ድሕሪኡ ድማ ናብ ምክልኻል ስጉምቲ ተሰጋጊሮም። ካብ ኩሉ ላዕሊ ድማ ከዓ ረኣዩኒ ረኣዩኒ ወይ ድማ ትዕቢት ክህልዎ የብሉን። ኣስላማይ ኩሉ ሻዕ ትሑት እዩ። ንጎይትኡ፣ ንጎይታ ረቢ ብዝተኣዘዘ ንሕዋቱ እውን ትሑት እዩ። ነዚ ኩሉ ነገር ድማ ንክገብር ድማ እንታይ የድልዮ? ምስንዳእ። እንታይ ዝሰናዳእ? الإعداد وأعدوا لهم። ስኢልካ ይኾንካ ናብ ኩናት ትኸይድ፣ ስኢልካ ይኾንካ ነብስኻን ካልኦትን ተወድኦም። እንታይ ደኣ ተሰናዲእኻ ትኸይድ፣ ሽዑ እቲ ዝገጥመካ ዱዓ እውን ትገብር ማለት እዩ። ስለዚ ኣብ ታሪክ እስልምና ከም ዝበልናዮ እዚኣ በድሪ ሓንቲ እያ። እዚኣ እቲ ዓባይ እያ። ከም ዝበልና ፈትሒ መካ ኣሎ፣ ገዝወት ከንደቕ ኣሎ፣ ካልኦትን ዓበይቲ ዓበይቲ ዓወታት ኣብ ታሪክ እስልምና ዝተገበረ እዩ። ካብ ኩለን ላዕሊ ድማ ሸኽና ሸኽ መሓመድ ዓብደላ ዝገለፅዋ እዚኣ ናይ በድሪ ኩናት እያ። ጀዛኩሙላሁ ኸይር። ባረከላሁ ፊክ ሸይኽና ሼክ ፈትሑል ባሪ። ኣብሪህልና ኣጸቢቑ ናይ ኩናታት ተኻየደ ወርሒ ረመዳን። ናይቲ ገዝወት በድር መቐጸልታ ምሳኹም ክንቅጽል ኢና ሼክ መሓመድ ዓብደላ። ኢልና እን ሰይድና መሓመድ ዓለይሂ ሰላቱ ወሰላም ኣማኺርዎም ንሰሓባ፣ ሰሓባ ጽቡቕ ዘረባ ኣስሚዖም፣ ካብኡ ኸኣ ካብቲ ቦታ ክብ ዝበለ ሓመድ ዝነበርዎ ካብኡ ለጊሶም ናብቲ ዒላታት ቀሪቦም። ብድሕሪኡ ኩናት ተላዒሉ፣ ኩናት ተኻይዱ። እቲ ዝርዝር ናቱ ክትነግሩና፣ ብሃራርታ ንጽበየኩም። ኣሕጽር ኣቢልኩም መንን መንን ተጋጢሞም፣ ከመይ ገይሩ ነይሩ እቲ ውግእ፣ ኣቡ ጀሃል ከ ከመይ ገይሮም ሞይቶም፣ እቶም ዝሞቱ ካብ ኩፋር ቁረይሽ ክንደይ እዩ ቁጽሮም ነይሩ፣ ኩሉ እዚታት ክተብርሁልና ተስፋ ንገብር። ሼኽ መሓመድ ዓብደላ። ቀዳማይ፣ እዞም ተኣሽሙ፣ ነዛ ቃፊላ ኢሎም ዝወፁ እቶም ሰሓባ 314 ወይ ዓሰርተ ገለን ክንብሎም ንኽእል ማለት። 13። ከምኡታት፣ 13 ከምኡታት እዩ። ካብ ሙሃጅሪን 83 እዮም ነይሮም። ስብሓንላህ። ካብ ኣንሳር 61 ካብ ቀቢለት ኣልኣውስ፣ ወ171 ድማኒ ካብ ቀቢለት ኣልኸዝረጅ ነይሮም። ያ ሰላም። ዝበዝሑ ኣንሳር እዮም ነይሮም። ዝበዝሑ ኣንሳር እዮም ነይሮም። ስብሓንላህ። ስለዚ እዮም ሰይድና መሓመድ ዓለይሂ ሰላቱ ወሰላም ኣሺሩ ዓለያ ያ ቀውም። ኣላህ። ሽዑ ሳዕድ ብን ዑባዳ ይመስለኒ፣ ወከኣነከ ተዕኒና ያ ረሱለላህ ኢሎም ከዛረቡ ጀሚሮም ማለት እዩ። طبعا إذ أنتم بالعدوة الدنيا وهم بالعدوة القصوى والركب أسفل منكم ولو تواعدتم لاختلفتم في الميعاد. ተማም። ኢኻ ኣላ ሓጂ፣ أنتم بالعدوة الدنيا ናብ ጫፍ ናይ ዋዲ ናብ መዲና፣ ናብ ገጽ መዲና ዝኾነ። ናዓም። ነቶም بالعدوة القصوى ድማኒ ናብ ወገን መካ። والركب أسفل منكم በዓል ኣቡ ሱፍያን መንገዲ ናይ ሳሕል ባሕር ገይሮም ከይዶም ማለት እዮም። ولو تواعدتم لاختلفتم في الميعاد። ያኒ ቆጸራ ጌርኩም እንተትኾንሲ ምበልኩም፣ ላኪን ረብል ዓለሚን ደልይዎ። ዝፈረዶ ክኸውን ስለ ዝደለዮ ስብሓነ ወተዓላ ሰበብ ገይሩ እዩ ኣውፂእኩም ምእንትን ኣብዚ ክትራኸቡ። ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ኢሎም ምስ መቓቐልዎም፣ እቲ ንጽባሒቱ፣ ያኒ ዕለት 16 ለይቲ፣ ሰይድና ሙሓመድ ዐለይሂ ሰላቱ ወሰላም ኣብቲ ዓሪሽ ናቶም ኮይኖም ዱዓ፣ እንታይ ዝኣመሰለ ዱዓ፣ ኣይናይ ዱዓ ገይሮም። እንታይ ዝኣመሰለ ዱዓ፣ ዱዓ። መን እዮም? ሰይድና ሙሓመድ ዐለይሂ ሰላቱ ወሰላም። ብምሒር እቲ ሙናጃት ዝገብርዎ ዝነበሩ ዐለይሂ ሰላቱ ወሰላም፣ እቲ ተኣሽሙ ናቶም፣ እቲ ሪዳእ ናቶም፣ እቲ ጋቢ ክንብሎ ዲና፣ ከምኡ ዝኣመሰለ ወዲቑ። ሕጂ ሰይድና ኣቡበክር ረዲየላሁ ዐንሁ መጺኡ፣ ከምጽኤሉ ክድን ኣቢሉ፣ ያ ረሱለላህ፣ كفاك مناجاتك لربك فإنه منجز لك ما وعدك። ኣብሽር ኣጆኻ፣ ረብል ዓለሚን ቃል ኣትይልካ እንድዩ፣ ክፍጽመልካ እዩ፣ ኣብሽር። ኢሎም ከምኡ ኢሎም የዳሳድስዎም ነይሮም ማለት እዩ። ንጽባሒቱ እቲ መዓርካ ክጅመር እዩ። ሽዑ እዚ ኸዓ እንታይ የረድኣና? ኣብ ኲናት ቀንዲ ረቢ ስብሓን ወተዓላ ክስዕረካ እንከሎ፣ ክሕግዘካ ከሎ፣ ዱዓ ደረጃ ናቱ፣ ቂማ ናቱ ክንዲ ምንታይ ከም ምዃኑ የረድኣካ። ሰሒሕ። ለኣኑ ረቢ ስብሓን ወተዓላ ነስሪ ዘምጽእ፣ إن تنصروا الله ينصركم إن ينصركم الله فلا غالب لكم። ንሕና ብብረትና ኢና ናጽነት ኣምጺእና፣ ብብረትና ኢና ኣብዚ ደረጃ በጺሕና፣ ብቕልጽምና ኢና ከምዚ ጌርና ዝበሃል፣ እዚ ኩሉ ቂማ ከም ዘይብሉ ይረድኡና ኣለዉ በዓል ሰይድና መሓመድ ሰለላሁ ዐለይሂ ወሰለም። ويوم حنين إذ أعجبتكم كثرتكم فلم تغن عنكم شيئا። ስለዚ ዱዓ ማለት በቲ ነግሩና ዘለኹም ሼክ መሓመድ ዓብደላ ብጣዕሚ ኣገዳሲ ከም ምዃኑ ንርዳእ። እቲ ዝገርመካ፣ እቲ ቁጽሪ፣ ብቁጽሪ እንድሕር መጺና፣ እቶም ሙሽሪኪን 900 ገለን እዮም ነይሮም። 50፣ ስብሓንላህ። እቲኦም ድማ 313፣ ያዕኒ ዳርጋ ሰለስተ ዕጽፊ ናቶም ማለት እዩ። እንድሕር ክትጋጥሞ ኮንካ፣ ኣበይ ኢልካ ክጋጠም ኣይክእልን እዩ። ግን ዳኢመን ወኣበደን እቲ ዓቂዳ ዘለዎ፣ ኢማን ብረብል ዓለሚን ዘለዎ፣ ብብረትካን ብቕልጽምካን ብቁጽርኻን ኣይኮንካን ትዕወት፣ በቲ ኢማንካ ረቢ ዝሃበካ፣ እቲ ብሓቂ ናብ ረብል ዓለሚን ምጽጋዕካ፣ እሱ እዩ ክደፍኣካ፣ ከዕውተካ ዝኽእል። ስለዚ ሰይድና መሓመድ ዓለይሂ ሰላም ነዚ ሪኦም፣ ንሕና ቁጽርና ውሑድ እንድዩ፣ ክንምለስ ወይ ገለ ክንገብር ኣይበሉን። እንታይ ኢሎም? ናብ ረብል ዓለሚን ሙተወክሊን ኢና። كم من فئة قليلة غلبت فئة كثيرة بإذن الله والله مع الصابرين። ስለዚ ሓጊዝዎም ዶ? እዋ፣ ክመጸና እንዲ ሕጂ። ጽቡቕ። እዋ። ሕጂ ኣብቲ ማዕረካ ክጅምር ከሎ፣ መጀመርታ ሙባረዛ ነይሩ ምስለኒ። ቀዳማይ ሰይድና መሓመድ ዓለይሂ ሰላቱ ወሰላም በቶም ኣል ቤት ናቶም ብኣቶም ጀሚሮም። ሰይድና ዓሊ ብን ኣቢ ጣልብ፣ ሰይድና ሓምዛ ወሓሪሳ እብኑ ዑበይዳ እብኑ ሓሪታ። ነዓም። ሕጂ እዚኦም ሰለስተ እዚኣቶም ምስቶም ካብ ሙሽሪኪን ዑትባ እብኑ ረቢዓ وولده وأخوه هاشم. ነዓም። እዚኦም ሰለስተ ተጋጢሞም። ጠብዓን ሓምዛ ወዓሊ ብን ኣቢ ጣልብ ገጢሞም ቀቲሎሞም እዚኦም ክልተ እዚኦም። ሽሙ ዑበይዳ ግን ኣቢሎሞ፣ ያኒ ሃስዮሞ፣ ተሃስዩ ከይዱ፣ ላኪን ዳሕራይ ሞት ኣርኪብዎ ማለት እዩ፣ ሞይቱ። ብድሕሪኡ እቲ ኣሽሙ እቲ ማዕረካ ገጢሙ ክጅምር ከሎ ንግሆ ዕለት 17 ካልኣይ ዓመት ናይ ኣልሂጅራ ነበዊያ እዩ ነይሩ። ታሪኽ ገለ ኸ ማይ ወቂዑ ዶ ገለ ቢሉ ኸ? ታሪኽ፣ እወ፣ ስብሓንላህ። እዚ ከምዚ ዝኣመሰለ ጉዳይ፣ ቁፅርኻ ውሑድ፣ ቁፅሮም ብዙሕ። ኣብዚ ግዜ እንታይ እዩ ደድልየካ? إذ يغشيكم النعاس أمنة منه። ሸቕላ ኣሎ። እወ፣ የብለካን የዕገርገረካን እዩ። ረብል ዓለሚን እንታይ ኣውሪዱሎም? ሰኪና ኣውሪዱሎም። ማይ ቁሩብተይ ለጢፍ ዝኾነ ማይ ኣውሪዱሎም። ከምዚ ትኽስ ኢሎም። ትኽስ ክትብል ከለኻ እንታይ ማለት እዚ? እዚ ምሕር ጡማእኒና እዩ ማለት እዩ። ምሕር ጡማእኒና ክህልወካ ከሎ፣ ሻቕላ ዘለዎ ከመይ ገይሩ? ወላ ክልተ መዓልቲ ደይደቀሰ ዓይኑ ፈንጠር ኣቢሉ እዩ ዘብል። ድቃስ ስኢነ ሓዲረ ይብለካ። ድቃስ ስኢነ ሓዲረ ብኣኻ ጉህየ፣ ድቃስ ስኢነ ሓዲረ ኢለ ብሓሳባት ስለ እትበልዐ። ስብሓንላህ። ሰሓባ ኣብ ቅድሚ ውግእ፣ ኣብ ቅድሚ ዓረምረም ዝኾኑ ጸላእቲ ክንደይ ዝኹሉ መሰላታት ሒዞም ድቃስ ክመጾም ከሎ እዚ ናይ ረቢ ከም ምዃኑ ይርዳእካ። نعم، وليربط على قلوبكم ويثبت به الأقدام። ሰጥ ኣቢልዎም ረብል ዓለሚን። ላ እዚኣቶም ክንዲዚኦም ኣይበሉ፣ ወላ እዚኣቶም እዚኣቶም 200 ፈረስ ነይርዎም። ኣሰሓባ ረዲየላሁ ዐንሁም ክልተ ፈረስ ወ70 ተኣሽሙ ኣግማል ነይሮም። በስ مع ذلك እዚ ኩሉ ክንድዚ ፍልልይ ከሎ ኣብ ሚዛን ክቃረብ ዘይክእል ግን أبى الله عز وجل إلا أن ينصر رسوله صلى الله عليه وسلم። ንግሆ ዕለት 17 ተጀሚሩ እቲ ማዕረካ፣ ያኒ ቃልሲ ኣነ ዝበለ ቃልሲ ነይሩ። ረብል ዓለሚን ስብሓነ ወተዓላ መደድ ሚነ ሰማእ ሰዲዱሎም። መደድ መን? ጅብሪል ዓለይሂ ሰላቱ ወሰላም፣ መራሒ ናይ መላኢካ፣ እሱን ፈረሱን ሓይዙም ተባህለ ፈረስ ወሪዶም። ሕጂ እቶም ሰሓባ እንታይ ይርእዩ ነይሮም? ርእሲ ይነጥር ነይሩ። እንታይ እዩ ደኣ ዘንጥሮ ኢሎም ይብሉ። እቶም ሙሽሪኪን ይገርሞም ነይሩ፣ እቶም ኣህል ኢማን ይገርሞም ነይሩ። ከምኡ ከምኡ እንዳበሉ ያኒ ከቢድ ዝኾነ ማዕረካ ተኻይዱ። ተቅሪበን ኣብ ግዜ ዙህሪ ክኸውን ከሎ እታ ማዕረካ ዘፍ ኢላ ተወዲኣ። يا سلام. إذ تستغيثون ربكم فاستجاب لكم أني ممدكم بألف من الملائكة. ሱብሓነላህ። ሕጂ እቲ ነገር ከምኡ ኢሉ ምስ ተወደአ፣ ኻላስ ኩሉ ዘፍ ኢሉ። እቲኦም ተረፍ ናይቶም ሙሽሪኪን እዚ መላኢካ ምውራድ ምስ ጅብሪል ዓለይሂ ሰላም ንሰይድና መሓመድ ጥራይ ድዩ ወይስ ንኩሉ ሙጃሂድ ፊ ሰቢልላህ ክሳዕ የውም ኣልቅያማ? እዚ ኻስ ኢልካ የለን። ረብል ዓለሚን ብዝደለዮ ክረድኦ ዝደለየ ክሰደሉ ይኽእል እዩ። ወላ ሓንቲ፣ ሰዋእ ናይ ቀደም ወላ ናይ ሕጂ። ጥራይ በስ ላኢላሃ ኢለላህ ይበል። እወ፣ ኢማን፣ ቀጥ ዝበለ ኢማን ክህልዎ ኣለዎ። ሰይድና ዑመር ብን ኸጣብ ረዲየላሁ ዐንሁ እንታይ ይብሎም ነይሩ? ንሕና ንስኻትኩምን፣ ንሕና ንዞም ሙሽሪኪን እንድሕር ብናይ ቅልጽም፣ ብናይ ሓይሊ፣ ብናይ ብኡ ክንወዳደር ተኾይንና፣ ንሳቶም ካባና ብርትዑ። ግን ንሕና በቲ ኢማን ረቢ ዝሃበና ብኡ ኢና ንሕና ንዕብልሎም። ስለዚ እንታይ ኢልዎም? نحن كنا عربا أذلاء فأعزنا الله بالإسلام ومهما ابتغينا العزة في غيره أذلنا الله። ስለዚ ኣምሪካ ገምታት ምባል እዚ ንዓና ንድሕሪት እዩ ዝጎተና። نحن نعتز بإيمان፣ በቲ ኢማንና ረቢ ዝሃበና ብኡ ጽንዕ ክብልና ኣሎ። እወ፣ ሕጂ እቲ ጉዳይ ናይ ኡመ ልእስላሚያ ከምቲ ንደልዮ ኣይኮነን ዘሎ። ላኪን ላ፣ ኣብቲ ረቢ ኢማን ዘትሓዘና፣ በቲ ኒዕማ ዘውረደልና፣ ብኡ ኣሚና ቀጥ ክንብል ኣለና። እዞም ኣብ መስጂድ ኣልኣቅሳ ዘለዉ ረእዮም ሕጂ። እዞም ሙራብጢን እዚኣቶም፣ እዞም የሁድ ብኣስሊሓቶም ወብመሳርያታት ናቶም ወብዚ ኩሉ ተኣሽሙ ሓይሊ ሒዞሞ ዘለዉ፣ ላኪን ማሻ ኣላህ ጅግናታት ጠጠው። ንምንታይ? ብኢማን እዩ ረብል ዓለሚን ቀጥ ኣቢልዎም ዘሎ። ኣናብስ እዮም። እወ። ማሻ ኣላህ። ሸኽ ፈትሑል ባሪ፣ ቅድሚ ምውዳእና፣ ካብዚ ማዕረካ ናይ በድር እንጥቀመሉ ነገራት ብዙሕ ስለ ዘሎ፣ ኣሕጽር ኣቢልካ ኣብ ፍርቂ ደቂቃ ክትበና ደስ ይብለኒ። ኣነ እውን ንዓይ ኣጸቢቑ ደስ ዝብለኒ። ጀዛከላ ኸይር ሸኽና ሸኽ ብርሃን፣ ከምኡ እውን መምህርናን ቃሪእናን ሸኽ መሓመድ ዓብደላ። ዘለናሉ ወርሒ፣ ወርሒ ረመዳን፣ ከመይ ጌርና ንዕወት ኣብ ወርሒ ረመዳን ብትብል ናይ መጠቓለሊት ክልተ ሰለስተ ነጥብታት ተተዛረብኩ ይፈቀደለይ ሸኽና ሸኽ ብርሃን። ኣብሽሩ፣ ትፈደሉ። በሸረኩሙላህ። ነዚ ዓወት እዚ ምኽንያታት ኣለዎ። ቀዳማይ ዓወት፣ እቲ ቀዳማይ ምኽንያት ነብስኻ ምስዓር። ወለየንሱረና ላህ መን የንሱሩህ። ኣላህ። ጎይታ ረቢ መዓስ እዩ ዕወት ዝገብረካ? ኣላህ። ነብስኻ ክስዕራ እንከለኻ። ያ ሰላም፣ ያ ሰላም። ካልኣይ፣ ኣብ ወርሒ ረመዳን ጾም ደይ ምኹራዕ፣ ፈኢን ሳበሁ ኣሓዱን ኣው ቃተለሁ ፈልየቁል ኢኒ ሳኢም። ጾም የሎኒ፣ ጸዋማይ እየ፣ ወርሒ ረመዳን ኢሉ ነቲ ክጸርፎ ዝመጸ ወይ ክቃለሶ ዝመጸ ክመልሶ ኣለዎ። ጽቡቕ። ሳልሳይ፣ ክፉእ ስነ ምግባር ምግዳፍ፣ ኣስያሙ ጁና፣ ጾም ከልካላይ እዩ። ንምንታይ? ፈላ የርፉስ ወላ የጅሃል። ጉዕዙይ ነገር፣ ክፉእ ነገር ክገብር የብሉን። ንክትስዕር፣ ተዓዋታይ ንክትከውን እዚ ክትገብር ኣሎካ። ጽቡቕ። ራብዓይ፣ ሓድነት የድሊ። ኣሶም የውመ ተሱሙን ወልፊጥር የውመ ትፍጢሩን ወልኣድሓ የውመ ትضሑን። እንታይ ዘርእየና? ኣስላሞት ኩሎም ሓደ ኢድ፣ ሓደ መንሃጅ፣ ሓደ መገዲ ክኾኑ ኣለዎም። እዚ ንዓወት ሓደ ኣድላዪ ነገር እዩ። ሓምሻይ፣ ጠማዕ፣ ቆንጣሪ ደይ ምዃን። ካነ ነቢዩ ሰለላሁ ዐለይሂ ወሰለም፣ ልኡኽ ጎይታ ረቢ ነቢና መሓመድ ሰለላሁ ዐለይሂ ወሰለም እንታይ ነበሩ ኣብ ረመዳን? ኣጅወደ ናስ። ኣጅወደ ናስ ነይሮም። ወካነ ኣጅወድ ማ የኩኑ ፊ ረመዳን። ለጋሲ፣ ለዋሂ ነይሮም። መን? ልኡኽ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም። ኣብ ምንታይ? ኣብዚኣ ወርሒ እዚኣ፣ ኣብ ረመዳን ንክትዕወት ለጋሲ ትኮን ኣለካ። ሻድሻይን እቲ ሓደ ዘድሊ ድማ ስምዒት ምቁጽጻር፣ የዳዑ ሸህወተሁ ወማእከለ ወኣክለሁ ወሸራበሁ ምን ኣጅሊ። ጎይታ ረቢ እንታይ እዩ ዝብል? እቲ ስምዒቱን እቲ ብልዕን እቲ መስተን ዝገድፎ ንምንታይ እዩ? ንዓይ ኢሉ። ካልኣይ ድማ እቲ ደድሕሪ ድማ መልሓስካ ምእርናብ፣ መን ለም የዳዕ ቀውለ ዙር ወልዓመለ ብሂ ፈለይሰ ሊላሂ ሓጃ ፊ ኣን የዳዓ ጠዓመ ወሸራበሁ። ብሓሶት ዝምስክር ሰብ፣ ድሕሪ ሓደ ሰብ ብሓሶት ዝምስክር ተኾይኑ ከመይ ገይሩ ዕወት? ኖን ክዕወት እቲ ጾሙ እውን ተቐባልነት የብሉን። ያ ኣላህ። እታ ሻምነይቲ ድማ ነጥቢ ብእስልምናና ምኹራዕ፣ ፈስሉ በይነ ስያምና ወስያም ኣህሉል ክታብ ኣክለት ስሑር። ንሕናን እቲኦም ካልኦት ናይ መጽሓፍ ሰባት እንታይ ዘፈላለየና? እቲ ኣንበልዓ ስሑር፣ ስሑር ነቲ ኣትበልዓ ጥራይ ከይኮነ፣ እቲ ናትካን ናይ ካልኦትን ዘርእየካ ፍልልይ እንታይ እንታይ ምዃኑ። እቲኣ መጨረሻ ነጥቢ ሸኽና ሸኽ መሓመድ ዓብደላ ንስኹም እውን ትዛረብኩማ እንታይ እያ? ጸሎት፣ ዱዓ ምብዛሕ እዩ። ሰላሰቱን ላ ቱረዱ ዳዕወትሁም፣ ሰለስተ ኣካላት ኣለዉ እቲ ዳዕዋ ናቶም ዘይምለስ። ሓደ ካብኦም መን እዩ? ኣሳኢሙ ሓታ ዩፍጥር፣ ጸዋማይ ክሳዕ እቲ ኢፍጣሩ ዝበልዕ ጎይታ ረቢ እቲ ዱዓ ናቱ መቕቡል ገብሮ። እዚ ዘርእየና ወርሒ ረመዳንን ዓወትን በድርን ኸንደቅን እሑድን ኩሉ በዚ ኣብዚ በዚ ጾም እዚ ምስዚ ወርሒ እዚ ዝተራኸበ እዩ እሞ፣ እንሻ ኣላህ ኩሉ መዓልትና ረመዳን፣ ኩሉ መዓልትና ጾምትን ተኣዘዝቲ እስልምናና ጎይታ ረቢ ይግበረና። ጀዛኩሙላሁ ኸይራ። ባረከላሁ ፊክ ሸኽ ፈትሑል ባሪ። ያ ሰላም፣ ያ ሰላም። ነጥብታት ጽቡቕ ወጽቡቕ ዘረባ፣ ጽቡቕ ኣወዳድቓ። ባረከላሁ ፊክ። ክቡራት ሰማዕትና፣ ሸኽ መሓመድ ዓብደላ እውን ኣለዎ ለበዋታት። ኣድላይ ትኾን ቃል ኣላ። መርሓባ። ጠብዓን ማዕረከት በድር ተወዲኡ እንታይ ነታእጅ ተረኺቡ? እዋ። ኣልሙሽሪኪን 70 ተበቲኹ ርእሶም ተቐቲሎም። ወዓላ ረእሲሂም ፍርዖን ሃዚህ ልኡማ ኣቡ ጃህል። 70 ድማ ካብኣቶም ተማሪኾም። ካብ እቶም ሙጃሂዲን ኣስሓብ ኣልኸይር ድማ 14 ኣስተሽሂዶም ፊ ሰቢልላህ። لوحة الشرف من نتائج معركة بدر الكبرى. ንመጀመርታ ግዜ ኒፋቅ ጀሚሩ ሽዑ። እቶም ብጋህዲ ሙሽሪኪና ዝብሉ ነበሩ፣ እዚ ምስ ረኣዩ እምበኣር እዚኣቶም ስኒ ተረርቲ እዮም፣ ብርቱዓት እዮም ኢሎም ሓየልቲ እዮም። ኒፋቅ ጀሚሩ ሽዑ ማለት እዩ። ኣህሉና እዮም ኢሎም ጀሚሮም። ያ ሰላም። ሰዓት ተሃብካና እውን ካብኡ ዝብርትዕ ዘረባ ኣለና። ወላሂ ክቡራት ሰማዕትና ንህለኩም ዕላል ጥዑም። ኣነ ክብል ዝደሊ መጨረሽታ ንሕና ጀጋኑ ኢና ነርና። ያዕኒ ኣቦታትና ኣቦሓጎታትና በዓል ሰሓባ ጀጋኑ ነይሮም ወቆራፃት ነይሮም። ወኣብ ቅድሚኦም ፀላእቲ ደው ዝብል ኣይነበረን። መዓስ እዩ ላኪን እዚ ከምቲ ዝበሎ ሓውና ሼክ ፈትሑል ባሪ ንረበል ዓለሚን ኣብ ነብሶም ምስ ኣንሰርዎ ብሓቂ ሙእሚኒን ስለ ዝነበሩ ሰላቶም ቀጥ፣ ኢማኖም ቀጥ፣ ካብ ኩሉ እከይ ተግባር ምስ ረሓቑ ኢማኖም ብረቢ ምስ ኣመኑ ላ ሼክ ዓብድልቃድር ጀላኒ የብላ ወላ ሼክ ሙዘምል ተሓደሩና ገለ የብላ ኣንፂሆም ንረቢ ስብሓነ ወተዓላ ምስ ሓተቱ ኣብዚ ደረጃ እዚ በፂሖም ጀጋኑ ኮይኖም። ሕና እውን ኣብዚ ናቶም ደረጃ ንክንበፅሕ ብሓቂ ጀጋኑ ክንከውን ረቢ ስብሓነ ወተዓላ ስልጣን ኣብ ኢድና ንክህበና ኢማንና ንርኣይ፣ ኣበይ ኣለና ምስ ረቢ ንርኣይ፣ ብድሕሪኡ ንዛረብ እንሻ ኣላህ። ክቡራት ሰማዕትና የቐንየለይ ይብለኩም። ፅን ኢልኩም ዝሰማዕኩምኒ ብሽመይን ብሽምኩም እውን በዓል ሼክ መሓመድ ዓብደላ ወሼክ ፈትሑል ባሪ የመስግኖም። ዋ ንረቢ ስብሓነ ወተዓላ ንልምን፣ اللهم تقبل صيامنا وقيامنا وردنا إلى دينك ردا جميلا ንብል። اللهم انصر دينك وكتابك وسنة نبيك وعبادك الصالحين. اللهم اربط على المجاهدين في سبيلك في بيت المقدس. اللهم اربط على قلوبهم وثبت أقدامهم وانصرهم على اليهود الغاصبين المحتلين. اللهم آمين. والسلام عليكم ورحمة الله وبركاته.